በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 28 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅዱስ አማኑኤል እዩ 28 ሐምለ ኣብ ኩሉ ኩርናዕቲ ዓለም ዘለኹም ኩልኩም ቅዱስ አማኑኤል አምላኽና ይሓልኹም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ቅዱሳን ጻድቃን እንድራኒቆስን ወአትናስያን ንአቡነ ፊልጶስ ዘደብረ ሊባኖስን ዓመታዊ ናይ ዕረፍቲ በዓል ብሰላም ኣብፅሐና። ጻድቃን እንድራኒቆስን ወአትናስያን ክልተ ቅዱሳን ሰብኣይን ሰበይትን እዮም። ዝነበሩ ዘመን 400 ዝነበርሉ ዘመን 400 ክፍለ ዘመን እዩ። እስከ እግዚአብሔር ዝቀደሱ ሓዳር እንታይ ከም ዝመስል ንመልከት። እንድራኒቆስን አትናስያን ኣብ ዘመኖም ካብ ንእስነቶም ጀሚሮም ቃል እግዚአብሔር ዝሰምዑ ንወለዶም ዝእዘዙ ነበሩ። ዘመኑ ኣኺሉ ብዝግባእ ናይ ተኽሊል ስርዓት መርዓኦም ፈጸሙ። 40 መዓልቲ ምስ ተፈጸመ ቅድሚ ኩሉ ነገር ክልቲኦም ኮፍ ኢሎም ተዘራረቡ። ናይ ዝርርቦም ኣርእስቲ ድማ ንፈጣሪኦም ብምንታይ ከነሐጉሰ እዩ ዝብል ዝነበረ እዩ። ዝርርቦም ዝወድኡ በዘን ውሳኔታት እዮም። ቁፅሪ 1 ኩሉ ግዜ ጋሻ ክንቅበል ኣለና ኢሎም። ካልኣይ ነዳያን ንድኻታት ኣብ ቤትና ክጠፍኡ ኣይግባእን። ሳልሳይ ጸሎትን ጾሙን ስግደትን ኣብ ውሽጢ ቤትና ኣይቋረጽን። ራብዓይ ብሓንሳእ ንምድቃስ ክንህወኽ የብልናን በሉ። ንሶም ጽቡቕ ሓሲቦም እዮም እሞ ኣምላኽ ዝሃቦም ሃብቲ እንዳመጽወቱ ነበሩ። ድሕሪ ናይ ቅድስና ዘመናት ድማ ጉዕዞ ብፍቓድ እግዚአብሔር ክልተ ቆልዑ ኣካቲቶም ወለዱ። ነቲ ወዲ ዮሃንስ ነታ ጓል ድማ ማርያም በልዋ። ንዕኦም ምስ ወለዱ እንደገና ካልእ ውሳኔ ወሰኑ። ነዚ ዝገበረልና ጎይታ ካብ ሎማዓንቲ ንድሓር ዓራት ንፍለ ኢሎም ን12 ዓመታት ብጾምን ብጸሎትን ተወሰኑ። ህፃናት ዮሃንስን ማርያምን ብቕንዕና ዓብዮም። ዕድሚኦም 12 ምስ ኮነ ክልቲኦም ኣብ ሓንቲ መዓልቲ ሓሚሞም ሞቱ። እዚ ንሓደ ወላዲ ናይ መጨረሻ ኣሰቃቂ ፈተና እዩ። ክልቲኦም እንድራኒቆስን ሰበይቱ አትናስያን ደቆም ሓቂፎም ወሲዶም ቀበሩ። እንድራኒቆስ ድሕሪ ቀብሪ ናብ ቤተ ክርስቲያን ኣትዩ ኣምሪሩ ኣልቀሰ። ግን ከምዚ በለ፣ ኣምላከ ኢዮብ ንስኻ ሃብካ ንስኻ ወሰድካ ስምካን ዘለዓለም ይባረኽ ኢሉ ከደ። ኣዴና ኣደ ድማ አትናስያ ግን ካብ ብዝሒ ሓዘን ልቦናኣ ክስወር ቁሩብ ተረፈ። ኣብ ናይ ደቃ ተመቃብር ተደፊኣ እንዳበኸየት ከላ ቅዱስ መልአኽ ልቦናኣ ናብ ሰማይ የዕረጎ። ደቃ ዮሃንስን ማርያምን ኣብ ውሽጢ ገነት ምስ ቅዱሳን ሓሴትን ደስታን ክገብሩ ከለዉ ተመልከተት። ሽዑ ናብ ቤታ ተመሊሳ ንሰባያ ንእንድራኒቆስ እቲ ዝረኣየቶ ነገረቶ እሞ ደስ ከኣበሎም። ድሕሪኡ ነዚ ውዕለታኡ ካብ ነፍስና ወፃኢ ክንህቦ የለን ኢሎም ክምንኑ ተሰማምዑ። ብጣዕሚ ሃብታማት ስለ ዝነበሩ ንድኻታት ንነዳያን ተኣኪቦም ሃብቲ ንብረቶም ቤት ርስቶም ኣካፊሎም ናብ ገዳም ኣስቄጥስ ከዱ። ንሳ ኣብ ናይ ኣዋልድ ገዳም ንሱ ድማ ኣብ ናይ ኣወዳት ኣተወ። ን12 ዓመታት ብፍጹም ተጋድሎ ፈጣሪኦም ተገዝኡ። ኣብዘን ዘመናት ተራእዮም ስለ ካልእ ሰሚዖም ኣይፈልጡን። ብጸሎት ግን ብዘይ ምቁራጽ ይዘኻኸሩ ነበሩ። ድሕሪ 12 ዓመታት ናይ ፍቕሪ ኣምላኽ ኣብ ናይ ክልቲኦም ልቦናት ብተመሳሳሊ ሰዓት ተመሳሳሊ ሓሳብ ኣምጽእ እሞ ንሱ ከዓ ካብ ኣብ እምነት ዓብዪ ኣባ ዳንኤል ንሳ ድማ ካብ ኣደ ምኔት ኣፍቂዶም ናብ ኢየሩሳሌም ካብ ቅዱሳት መካናት ምእንቲ ክባረኹ ጉዕዞ ጀመሩ። በብወገኖም በብመንገዶም ቁሩብ ምስ ተጓዓዙ ነንባዕሎም ተረኣዩ። ንሳ ፈለጠቶ፣ ንሱ ግን ብፍጹም ከለልያ ኣይከኣለን። እዚ ድማ ጥበብ እግዚአብሔር እዩ። ክልቲኦም
እንዳعللو እንዳጸለዩ بسلام ተባሪኾም ናብ ግብጽ ተመለሱ። ኣብዘን ግዚያት ንቅድስቲ ኣትናስያ ዘለልያ ኣይነበረን። ኣካላ ብገድሊ ካብ ምልዋጡ ብዝሓለፈ ዝለበሰቶ ልብሲ ከም ናይ ኣወዳት መነኮሳት ነበረ። ገዳም ኣስቄጥስ ምስ በጽሑ ጸጋ ተዋሂብዎም እዩ እሞ ኣባ ዳንኤል ሰብኣይን ሰበይትን ምዃኖም ፈለጠ። ንምንታይ ሓቢርኩም ዘይትነብሩ በሎም። ንዓና ደስ ይብለና በልዎ። ድሕሪኡ ንሳ እንዳፈለጠቶ ንሱ ግን ከይፈለጣ ን12 ዓመታት ብሓንሳብ ብቅድስና ነበሩ። ድሕሪዚ ዘመናት ግን ሓምሌ 28 ቅድስቲ ኣትናስያ ሓመመት። ኣባ ዳንኤል ስጋኡን ደሙን ኣቀበልዋ እሞ ዓረፈት። ክገንዝዋ እንተቀረቡ ቅዱስ እንድራኒቆስ መልክዓ ልቢ ኢሉ እንተተመልከታ ሰበይቱ ጸንሐት። ብሓንቲ ግዜ ሰበይቱን ዝፈትዋ መሓዛኡን ብምስኣኑ በኸየ። ንዓ ቀቢሮም ናብ በዓቲ ተመሊሱ ወጎይታይ ውሰደኒ በለ። ንሱ ድማ ተኸቲልዋ ዓረፈ። ኣባ ዳንኤል ድማ ንዕኡ ቀቢሩ ጥዑም ዜናኦም ጸሓፈ። በረኸቶም ይሕደረና ከም ናይዚኦም ቅዱስን ክቡርን ዝኾነ ሓዳር ድማ ይፍጠረልና ኣሜን። ኣባ ፊልጶስ ዘደብረ ሊባኖስ ዓቢ ኢትዮጵያዊ ጻድቅ ሐዋርያን ሰማዕትን ኣቡነ ፊልጶስ ናይ ጻድቅ ኣቡነ ተክለ ሃይማኖት ወዲ መዝሙር ክኾኑ ከለዉ ዝተወልዱ ኣብ ምድረ ሸዋ ኣብ 1266 ዓመተ ምህረት እዩ። ካብ ንእስነቶም ጀሚሮም ምስጢር ተመራማርን መጽሓፍቲ ዝምርምሩን ዝነበሩ ጻድቅ ዝመነኑ ገና ኣብ 15 ዓመቶም ነበረ። ኣብ ደብረ ሊባኖስ ብኣመክሮ ን3 ዓመታት ጸኒሖም መነኮሱ። ን22 ዓመታት እውን ናይ ኣቡነ ተክለ ሃይማኖት ወዲ መዝሙር ኮይኖም ኣገልጊሎም እዮም። ኣቡነ ተክለ ሃይማኖት ኣብ 1306 ዓመተ ምህረት ነሓሴ 24 ምስ ዓረፉ ዝተተክኡ ኣባ ኤልሳዕ እኳ እንትኾኑ ን3 ኣዋርሕ ጸኒዖም ግን ዓረፉ። ኣብ 1307 ዓመተ ምህረት ኣቡነ ፊልጶስ ናይ ደብረ ሊባኖስ ኣበምኔት እጨገ ኾኑ። ነቲ ገዳም ድማ ን28 ዓመታት መርሐ። ድሕሪኡ ኣብ ዘመነ ኣፄ ዓምደ ጽዮንን ኣፄ ሰይፈ ኣርዒድን ብዙሕ ስደት መከራ፣ እስራትን ግርፋትን ወሪድዎም እዩ። ምኽንያት ድማ ሓቂ ስለ ዝተዛረቡን ንነገስታት ስለ ዝገሰጹን እዩ። ኣብ ስደት ድማ ን6 ዓመታትን 6 ወርሕን ቀነየ። ሃገር ብስብከተ ወንጌል ካብ ዘብርሁ 12 ንቡራን እድ ሓደ ዝኾኑ እጭጌ ኣባ ፊልጶስ ካብ ዝውለዱ ኣብ 74 ዓመትን 9 ወርሕን ኣብ 1341 ዓመተ ምህረት ዓረፉ። ዝተቐብሩሉ ኣብ ደብረ ዕንቁ ክኸውን ከሎ ኣብ 140 ዓመት ድማ ኣቡነ መርሃ ክርስቶስ ዓጽሞም ኣፍሊሶም እዮም። ካብ ቅዱሳን እንድራኒቆስን ወኣትናስያን ካብ ጻድቅ ኣቡነ ፊልጶስን በረኸት ይኽፈለልና ኣሜን። ሓምለ 28 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ጻድቃን እንድራኒቆስና ኣትናስያ ሰብኣይን ሰበይትን፣ ኣቡነ ፊልጶስ ጻድቅ ዘደብረ ሊባኖስ። ወርሓዊ በዓላት ድማ ኣማኑኤል ኣምላኽና፣ ቅዱሳን ኣበው አብርሃም፣ ይስሐቅ፣ ያዕቆብ፣ ቅድስቲ ዓመተ ክርስቶስ፣ ቅዱስ ቴዎድሮስ ሮማዊ ሰማዕት ኣሜን። ስለዚ ሰብኣይን ኣቦኡን ኣዲኡን ሓዲጉ ምስ ሰበይቱ ሓደ ይኸውን፣ ክልቲኦም ከዓ ሓደ ኣካል ይኾኑ። እዚ ምስጢር ዓቢ እዩ። ኣነ ግና ብክርስቶስን ብቤተ ክርስቲያንን ምስሎ ኣለኹ። ስለዚ ነፍሲ ወከፍኩም ንሰበይቱ ከም ነፍሱ ገይሩ የፍቅራ፣ ሰበይቱ እውን ንሰብኣያ ተኽብሮ ይብል ኣብ ኤፌሶን ምዕራፍ 5 ፍቕዲ 31 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ፣ ሓለዋን ጸሎት ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ኩሉ ቃል ኮነ ዜማ ፊደል ብኣፈ ቅዱሳን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። አቡነ ዘበሰማያት ንበል።